بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. وبعد، السلام عليكم ورحمة الله وبركاته. ናይ ሎም መዓልቲ መስኣላ ንሪኦ እንሻ ኣላህ። ኣብዚ ከባቢ ኣብዚ እዋን እዚ ዘለናዮ ሳመር፣ ነዊሕ መዓልቲ ወሓፂር ለይቲ ኣብ ዝኾነሉ፣ ካሰተን ኣብ ኤሮፓን ከባቢኡን ኣብ ኣሜሪካን ካናዳን፣ ዌስተርን ካንትሪ ብኣጠቓላሊ እዚ ነዊሕ መዓልቲ ወሓፂር ለይቲ። ሕጂ ሕቶ ዝመጽእ እንታይ እዩ? እቲ ልዕሻ ሲ ይነውሓና ስጋብ ፍርቂ ለይቲ፣ ኣብ ፍርቂ ለይቲ ኣልዕሻ ይኣቱ። ገለገለ ዓድታት ኣብ ኤሮፓ ከም በዓል ሆላንድ፣ ኣዝኑ በዓል ሆላንድ ካልእ ካልእ ሃገራት፣ ኣባናም ከምኡ ስጋብ 11ን ፈረቓን 11ን 20ን ዝኣትወሉ ግዜ ኣሎ ኣልዕሻ ማለት እዩ። ስለዚ እቲ ሕቶ ሲ ኣነ ስራሕ ውዒለ ወይ ከዓ ንግሆ ከዓ ቀልጢፈ ንሱብሒ የሸግረኒ። ዓላ ኩሊን ሽግር ኣለና ወይ ያኒ ንሽገር ኢና፣ ንሽገር ኢና ንልዕሻ ክንጽበይ። ይከኣል ድዩ? ይከኣል ድዩ ጀምዕ ክንገብር? ይከኣል ድዩ ጀምዕ ክንገብር? ኣልዕሻ ምስ መቕሪብ ጌርና ክንሰግዳስ ይፍቀድ ድዩ ንዝብል ሕቶ፣ እንሻ ኣላህ ኣልኣስል ሰለዋት ኣልኸምስ ኣኣብ ጊዝኡ ክስገድ እዚ ኣስሊ እዩ። ኣላህ ስብሓን ወተዓላ እንታይ ይብለና ኣብ ቁርኣን? "إن الصلاة كانت على المؤمنين كتابا موقوتا." ኣላህ ስብሓን ወተዓላ እዚ ሰላት ከም ንፈልጦ፣ ኩሉ ሰብ ከም ዝፈልጦ፣ መጀመሪ ኣለዎ፣ መወድኢ ኣለዎ። ፈጅር ዝኣትወሉ እቲ ኣብ ምብራቕ ከባቢ ዘሎ ብርሃን ሳድቅ ወይ ከዓ ሓቀኛ ብርሃን ተባሂሉ ዝጽዋዕ ኣብ ሰማይ ምስ መጸ፣ እሱ ፈጅር ዝኣትወሉ፣ ዳሕራይ ከኣኒ ጸሓይ ብምውጻኣ ፈጅር ትውዳእ። ኣብዚ ወቕቲ ናይ ፈጅሪ ክስገደሉ ዘለዎ ኣላህ ስብሓን ወተዓላ ዝደለዮ ወቕቲ እዚ እዩ። ዙህሪ ዝኣትወሉ ካብ ከብዲ ሰማይ ፍርቂ መዓልቲ ናብ ዘዋል ወይ ከዓ ናብ ምዕራብ ገጻ ጸሓይ ምስ ዘንበለት፣ እዚ ወቕቲ ናይ ዙህሪ ኣትዩ ስጋብ ዝኾነ ናይ ሰብ ይኹን ናይ ኦም ወይ ናይ ገዛ ጽላል ልክዕ ከምቲ ቁመት ናቱ፣ ኣክቹዋል ሳይዝ ናቱ ምስ ዝበጽሕ፣ እዚ ኸኣ ዙህሪ ይውዳእ፣ ዓስሪ ይኣቱ። ዓስሪ ኸኣኒ ስጋብ غروب الشمس፣ ስጋብ እቲ ጸሓይ ሳንሰት ዝኸውን፣ እዚ ኸኣ ወቕቲ ናይ ዓስሪ እዩ። ብغروب الشمس ኸኣኒ ዓስሪ ሰላት ወይ ከዓ ወቕቲ ናታ ይውዳእ። መቕሪብ ከኣኒ ካብ ምዕራብ ናይ ጸሓይ ምስ ኣተወት መቕሪብ ኣትዩ ተባሂሉ ስጋብ ይጸንሕ። ሸፈቅ ኣልኣሕመር ኣብ ሰማይ ኣብቲ ናይ ምዕራብ ከባቢ ዝረአይ ቀይሕ ነገር ኣብ ሰማይ ሸፈቅ ኣልኣሕመር ተባሂሉ ዝጽዋዕ ስጋብ እሱ ዝጠፍእ፣ እዚ ወቕቲ እዚ ናይ መቕሪብ እዩ። ስጋብ እቲ ሸፈቅ ኣልኣሕመር እቲ ቀይሕ ነገር ኣብ ሰማይ ዝረአይ ምስ ዝጠፍእ ኣልዕሻ ይኣቱ። ኣልዕሻ ከኣኒ ስጋብ መዓስ ትጸንሕ ማለት እዩ? ስጋብ ፍርቂ ለይቲ። እዚ ክስገድ ዘለዎ ወቕቲ ኣላህ ስብሓን ወተዓላ ዝደለዮ ነቢ ዓለይሂ ሰላቱ ወሰላም ዝሓደዱልና ኣብ ሓዲስ ሰሒሕ እዩ። ኣልኣስል ኣን ቱሰላ ኣሰለዋት ኣልኸምስ ኣብዚ ወቕቲ እዚ ክስገድ እዩ እቲ ኣስሊ። ኤክሰፕት ወይ ብጀካ እቲ ሸርዕ ዝረኸሰሉ ጀምዕ ክገብር መሸቃ ዘለዎ ወይ መገሻ ዘለዎ ወይ ሕማም ዘለዎ ኢላ ኣኽሪሂ፣ እዚኣቶም ኣብ መገሻ ዘለዉ፣ ኣብ ሕማም ዘለዎ ወይ ከኣኒ ብርቱዕ ማይ፣ ወሃከዛ በረድ፣ ሽግር ሽግር ዘሎ ነገር ምስ ዝህሉ ጀምዕ ተቕዲም ወይ ጀምዕ ተኣኺር፣ ዙሁርን ዓስርን ኣብ ወቕቲ ናይ ዙሁሪ ወይ ከዓ ዙሁርን ዓስርን ኣብ ወቕቲ ጀምዕ ተኣኺር ኣብ ዓስሪ። ወከዛሊክ መቕሪብን ኣልዕሻን ጀምዕ ተቕዲም ኣብ መቕሪብ ክንሰግዳ ወይ ከዓ መቕሪብን ኣልዕሻን ከኣኒ ኣብ ወቕቲ ናይ ኣልዕሻ ክንሰግድ። እዚ ከኣኒ እንታይ ሸርዕ ኣፍቂዱልና ነዚ ጉዳይ እዚ። ሕጂ ናባና ምመለስ፣ ንሕና ከመይ ይፍቀደልና ዶ እቲኦም ሸፈቅ ኣልኣሕመር ወይ ከዓ ኣብ ሰማይ ዝድንጉይ ማለት ናይ መቕሪብ ወቕቲ ነዊሕ እዩ ስጋብ ኣልዕሻ ዝኣቱ ማለት እዩ። ስለዚ ኣነ ስራሕ እየ፣ ንሱብሒ ክትስእ የሸግረኒ እዩ፣ ስርሐይ ከዓ ሰዓት 4 ክትስእ እየ ንዝብል ሕቶታት መልሲ እንሻ ኣላህ የጁዝ። ዑለማ እንታይ ይብሉ? ይፍቀድ እዩ ጀምዕ ክትገብር ብሸርጥ ኣን ላ የኩን የውምየን፣ ኩሉ ግዜ ከም ዓደተን ከምቲ ወቕቲ ተባሂሉ ጀምዕ ክትገብር ሓደ ሓደ ግዜ ማዕ መሸቃ ንሰብኻ ትፈልጣ ኢኻ ነብስኻ። ሓደ ሓደ ግዜ ስራሕ ዘይብልካ መሰለን ወይ ዕረፍቲ ኣለኻ፣ ቀዳምን ሰንበትን ኣለኻ፣ ተጸበይ። ንምንታይ? ጽባሕ ንግሆ ዕረፍቲ ኢኻ ማለት እዩ። ኣነ ጀምዒ ክገብር ኢልካ ጀምዒ ጌርካ ኣይትኺድ። ላ፣ ኣብቲ ተሸገረሉ ማለት እዩ። ኣብቲ ላ ክትስእሲ፣ እንታይ ሽሚ የብለይን፣ ያኒ ሞራል የብለይን ወይ ከዓ ነብሰይሲ ሞይታ ኣይክትስእን እየ ትብል ግዜ እንተ ደኣ ኮይኑ፣ እንሻ ኣላህ እንታይ ግበር? ጀምዒ ግበር። ጀምዒ ግበር ይፍቀድ እዩ እንሻ ኣላህ። ኣማ እቲኦም ኣብ መንጎ መቕሪብን ኣልዕሻን ሰዓትን ገለን ገይሮም እንደገና ኸዓ ኣልዕሻ ዝሰግዱ ሰባት፣ እዚ ቀውል ደዒፍ እዩ። እዚ ቀውል ደዒፍ እዩ። ሊኣኑ እቲ ወቕቲ ብጀምዕ ጌርካ ክትሰግድ ይፍቀድ እዩ። ንመሸቃን ንሰፈርን ንሕማምን ዝከኣል ሸርዕ ስለ ደፍቀደ። ኣማ ኣብ ዓዲ ዘለኻዮ፣ ለይትን መዓልትን ዝፈላለየሉ እንተ ደኣ ኮይኑ፣ ለይትን መዓልትን ዝፈላለየሉ እንተ ደኣ ኮይኑ፣ እቲ ዝዘከርክዎ መጀመርያ መቕሪብ ዝውድኣሉ ብቅያብ ሸፈቅ ኣልኣሕመር ኣብ ሰማይ እዩ። ሸፈቅ ኣልኣሕመር ምስ ተወድአ ከዓኒ ኣልዕሻ ኣቱ ኣሎ። ኣልዕሻ ምስ ኣተወ ስጋብ ፍርቂ ለይቲ ይጸንሕ ማለት እዩ። እንተ ደኣ ደይከኣልኩ ጀምዒ ክገብር እዩ ዘለኒ እምበር፣ መቕሪብ ሰጊድካ ሰዓትን ፈረቓን ምጽባይ፣ ሰዓትን ፈረቓን ስቲል ኣብ ሰማይ እንተ ደኣ ርኢኻዮ፣ ወቕቲ ናይ መቕሪብ እዩ ዘሎ። ኣብ ወቕቲ ናይ መቕሪብ ኣልዕሻ ክትሰግድ ኣይፍቀደካን እዩ፣ ብጀካ ዑዝሪ ምስ ዝህልወካ። መጋያሻይ እንተ ደኣ ኾንካ፣ ከምዚ ንሪኦ ዘለና ከዓኒ መሸቃ ዘለዎ ሰብ እንተ ደኣ ኮይኑ ጥራሕ እዩ ዝፍቀደሉ። እስከ ሸኽ መሓመድ ሳልሕ ኣልዑሰይሚን ረሒመሁላህ ተሓቲቶም ነዚ መልሲ ክህቡ ከለዉ፣ እንታይ ይብሉ? ነዓም። ወቀድ ሱኢለ ሸይኽ እብን ዑሰይሚን ረሒመሁላህ عن بلاد يتأخر فيها مغيب الشفق الأحمر الذي به يدخل وقت العشاء ويشق عليهم انتظار. فجاوب الشيخ رحمه الله: وإن كان الشفق يغيب قبل الفجر بوقت طويل يتسع لصلاة العشاء فإنه يلزمهم الانتظار حتى يغيب إلا أن يشق عليهم الانتظار، فحينئذ يجوز لهم جمع العشاء إلى المغرب جمع التقديم دفعا للحرج ومشقة، لقوله تعالى: يريد الله بكم اليسر ولا يريد بكم العسر، ولقوله: وما جعل عليكم في الدين من حرج. ኣላህ ስብሓነሁ ወተዓላ እዚ ዲን እዚ ቢዩቲፉል ዝኾነ ዲን እዩ። ያኒ ስረኻ ብርእስኻ ኣውጻያ ዝብል ዲን የብልናን። ኩሉ መፍትሒ ገይሩልና፣ ኩሉ ንዝተሸገረ መውጽኢ ገይሩሉ፣ መፍትሒ ገይሩሉ፣ ሶሉሽን ገይሩሉ። ስለዚ ኣላህ ስብሓነሁ ወተዓላ እንታይ ይብል? يريد الله بكم اليسر ولا يريد بكم العسر። እንሻ ኣላህ ሽግር ኣይደልየልናን እዩ ኣላህ ስብሓነሁ ወተዓላ። ወከዛሊክ እንታይ ይብለና ኣላህ ስብሓነሁ ወተዓላ? وما جعل عليكم في الدين من حرج። ኣብዚ ዲን እዚ ሽግር ዝበሃል የለን። ኩሉ እንተ ደኣ ጠጠው ኢልካ ክትሰግድ ደይከኣልካ ኮፍ በል፣ ኮፍ ኢልካ ደይከኣልካ ደቅስ። ኩሉ እንታይ ኣለዎ? ኩሉ ነናቱ መልሲ ኣለዎ፣ ነናቱ በብናቱ ዝኽእሎ። فاتقوا الله ما استطعتم. وقال النبي عليه الصلاة والسلام في صحيح مسلم أن النبي صلى الله عليه وسلم جمع بين الظهر والعصر وبين المغرب والعشاء። ኣብ መዲና ማይ ከይወቕዑ፣ መገሻ ከይሃለዎም፣ ነቢ ዓለይሂ ሰላቱ ወሰላም ጀሚዖም ኣብ መዲና። قالوا وما أراد ذلك፣ እንታይ እዮም ደልዮም ደኣ ነቢ ሰለላሁ ዐለይሂ ወሰለም? أراد أن لا يحرج أمته، أي لا يلحقها الحرج بترك الجمع። ስለዚ እዚ ጀምዕ እዚ እንታይ እዩ? ካብቲ ሓደ ንሽግር ዘቃልለልና ስለ ዝኾነ፣ እቲኦም ንሽገር፣ እቲኦም ሽግር ኣለና ኢልና ተስፋ ምስ ዝቆረጽና፣ እንሻ ኣላህ ጀምዕ ጌርና፣ ጀምዕ ተቅዲም መቕሪብን ኣልዕሻን ኣብ ወቕቲ ናይ መቕሪብ ክንሰግዳ እንሻ ኣላህ ይፍቀደና እዩ። والله تعالى أعلم። ሰላም ዓለይኩም ወረሕመቱላሂ ወበረካቱ።